ኣብ ግብረ ሃዋርያት ምዕራፍ 2 ኢና ዘለና። ካብ ጥቕሲ 42 ጀሚርና ንታሕቲ ዘሎ ኢና ንርኢ ዘለና። ኣብቲ 42 ኢና ንርኢ ዘለና ማለት እዩ። ጥዕይቲ ቤተ ክርስቲያን፣ ሄልዚ ቸርች፣ ትኽክለኛ ዝኾነት ማሕበር ክርስቶስ ተባሂላ ትጽዋዕ እታ ሰበኻ ማሕበር፣ በዚ ሕጂ ንሪኦ ዘለና ተዓቂና ተመዚና እያ ጥዕይቲ ሰበኻ ማሕበር ተባሂላ ክትጽዋዕ ትኽእል ኢልና ኢና ተዛሪብና ዘለና። ከነንብቦ እሞ ኣብ 42፣ ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ። ኣብ ኩሉ ነፍሲ ፍርሃት ኮነ፣ ብዙሕ ተኣምራትን ትእምርትን ድማ ብሃዋርያት ተገብረ። እቶም ዝኣመኑ ኩላቶም ከኣ ብሓንሳእ ነበሩ፣ ዘለዎም ኩሉ እውን ብርኪ ነበረ። መሬቶምን ጥሪቶምን ይሸጡ፣ ንኹሎም ከኣ ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ብሕብረት ኣብ ቤት መቕደስ ከየቋረጹ ጸኒዖም ይእከቡ ነበሩ። ኣብ ኣበይቲ እንጌራ እናቖረሱ፣ ብሓጎስን ብግሩህ ልብን ንኣምላኽ እናመስገኑ፣ ብሓንሳእ ኮይኖም ይበልዑ ነበሩ። ኣብ ኩሉ ህዝቢ ኸኣ ዕድል ነበሮም። እግዚኣብሔር ድማ ዝድሕኑ ኣብ ጸጽባሕ ኣብታ ማሕበር ይውስኽ ነበረ ኢሉ እቲ ቃል ኣምላኽ ይነግረና። ስለዚ ጥዕይቲ ቤተ ክርስቲያን፣ እታ ማሕበር መጀመርያ ምስ ተጀመረት፣ እታ ቦኽሪ ማሕበር፣ እታ ናይ ሃዋርያት ማሕበር፣ መንፈስ ቅዱስ ወሪዱ ንመጀመርያ ኢንሰፕሽን፣ መጀመርያ ምስ ተወልደት፣ ቤተ ክርስቲያን መዓስ እያ ተወሊዳ? መንፈስ ቅዱስ ኣብ በዓል 50 ምስ ወረደ፣ ኣብኣ እታ መጀመርያ ናይ ማሕበር ክርስቶስ እተወልደትላ፣ ብመንፈስ ቅዱስ ከም እተወልደት፣ ካብዛ ግዜ እዚኣ መንፈስ ቅዱስ ምስ ወለዳ ኸኣ፣ ክሳዕ ሕጂ መንፈስ ቅዱስ ካብኣ ኣይተፈልየን፣ ኣይክፍለን ከኣ እዩ። ኣብ መወዳእታ እውን ሒዝዋ፣ ሰሊምዋ፣ ብኹሉ ኣጸቢቕዋ፣ ርስሓት ወይስ ዕጣር ዘይብላ ጽብቕቲ መርዓት ገይሩ፣ መንፈስ ቅዱስ ካብቲ መወዳእታ እቲ ሓሳዊ መሲህ ቅድሚ ምግላጹ ዘሎ ግዜ፣ ጎይታናን መድሓኒናን የሱስ ክርስቶስ ብድምጺ ሊቀ መላእኽቲ ብላዕሊ ብሰማይ እቲ መርዓዊ ክግለጽ ከሎ፣ መንፈስ ቅዱስ ከኣ ነታ ቤተ ክርስቲያን መርዓቱ ሒዝዋ፣ ንመርዓዊ ክህባ ሒዝዋ ንላዕሊ ከም ዝኸይድ፣ እዚ በራሲ ስጋ ዘይበርስ ከም እንለብስ፣ ከም እንልወጥ፣ ሰማያዊ ስጋ ከም እንለብስ ክብሪ ለቢስና፣ እታ ቤተ ክርስቲያን ከቢራ መንፈስ ቅዱስ ሒዝዋ፣ እቲ ምንጣቕ ክኸውን ከሎ ስቕ ኢልና ኣይኮንናን ንንጠቕ ማለት እዩ። መን እዩ ዝነጥቀና? መንፈስ ቅዱስ ጼሩና እዩ ዝኸይድ ማለት እዩ። መንፈስ ቅዱስ ከምቲ ኣቦ ንመርዓት ንመርዓዊ ዝህባ፣ መንፈስ ቅዱስ ከኣ ንቤተ ክርስቲያን ሒዝዋ ንየሱስ ክርስቶስ ከረክባ፣ ንመርዓዊኣ ከረክባ እዩ። እታ መርዓት ከኣ ድሕሪኡ ምስ መርዓዊ ንዘለኣለም ክትነብር እያ፣ እናተሓጎሰት፣ ክብሩ እናረኣየት፣ እናተሓጎሰት ምስኡ ክትነብር እያ። ስለዚ ሕጂ ግና መንፈስ ቅዱስ ገና ንቤተ ክርስቲያን እንታይ ይገብር ኣሎ? ይሰርሓ ኣሎ። ካብ ኩሉ ዓሌት ድሮው እናገበረ፣ እናሰሓበ፣ ምድሓን እናሃበ፣ ሓይሊ እናሃበ፣ ጸጋ እናሃበ፣ ከም ብሓድሽ እናወለደ ነታ ቤተ ክርስቲያን ይሰርሓ ከም ዘሎ፣ ደጌታት ሲኦል ክሕይልዋ ዘይከኣሉ ቤተ ክርስቲያን ንምንታይ እዩ እንተኢልና፣ መንፈስ ቅዱስ ሒዝዋ፣ እቲ ሓያል ኣምላኽ ሒዝዋ ስለ ዘሎ ከም ዝኾነ ነስተውዕለሉ። ስለዚ ምስ ኢንሰፕት ምስ ኮነት፣ ምስ ተሃንጸት፣ እታ ማሕበር ክርስቶስ ምስ ተወልደት፣ ኣብቲ መጀመርያ ተወሊዳ ተበጊሳ ክትከይድ ከላ እንታይ ትገብር ነይራ ኢልና መርሚርና ምስ እንፈልጥ፣ ሕጂ ኣብዚ 21 ክፍለ ዘመን ከኣ ንዓኣ ትመስል ማሕበር ደኣ እምበር ካብኣ ፍልይ ዝበለት ማሕበር ክትህሉ ኣይትኽእልን እያ። ካብኣ ፍልይ ዝበለት እንተኾይና ትኽክለኛ ዝኾነት ማሕበር ከም ዘይኮነት ክንፈልጥ ንኽእል ኢና ማለት እዩ። ስለዚ እቲ ትገብሮ ዝነበረት እታ ማሕበር ኣብ 42፣ እታ ጥዕና ዘለዋ ማሕበር ናይ ክርስቶስ እንታይ ከም ትመስል ክነግረና ከሎ፣ እታ ማሕበር ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዓ፣ ብቐጻልነት ብኪዳናዊ ተወፋይነት ትኸይድ ከም ዝነበረት ነጊርና። ትምህርቲ ሃዋርያት፣ ሓንቲ ማሕበር ጥዕይቲ ትበሃል ትምህርቲ ሃዋርያት እትምህር ማሕበር እያ ኢልና ኣጸቢቕና ተዛሪብናሉ ኣሎና። ትምህርቲ ሃዋርያት ዘይተምጽእ እንተኾይና ጥዕይቲ ማሕበር ኣይኮነትን ማለት። ስለዚ ፓስተር እንተለዋ፣ መምህር እንተለዋ፣ ወንጌላዊ እንተለዋ፣ ጓሳ እንተለዋ፣ ሃዋርያ እንተለዋ፣ ነቢ እንተለዋ፣ እዞም ኩሎም ዘምጽእዎ ናብታ ማሕበር ከገልግሉ ከለውስ ዘገልግልዎ እንታይ ከም ዝኾነ ነቲ ቃል ኣምላኽ ብቕንዕና ከማቕሉ ዝኽእሉ ፍቱናት ዓየይቲ ኮይኖም ንርእሶም ከርእዩ ዝኽእሉ ክኾኑ ኣለዎም። ቃል ኣምላኽ ዘይምህር ነቢ የለን ኢለኩም እየ። ቃል ኣምላኽ ዘይምህር ሃዋርያ የለን። ቃል ኣምላኽ ዘይምህር ወንጌላዊ የለን። እንድሕር እቲ ቃል ብትኽክል እናመቐሉ ዘየምጹልና ኮይኖም ነቢያት እዮም ኢልና ክንቅበሎም ኣይንኽእልን ኢና። ሃዋርያት እዮም ኢልና ክንቅበሎም ኣይንኽእልን ኢና። ፓስተር እዩ ኢልና ክንቅበሎ ኣይንኽእልን ኢና። ብትኽክል ነቲ ቅዱሳን ብመንፈስ ቅዱስ ተመሪሖም ዝጸሓፍዎ መጽሓፍ ብግልጺ ብትኽክል እናመቐለ ክምህረና ዘይክእል እንድሕር ኮይኑ፣ እቲ ጻውዒት ምህላውን ዘይምህላውን ኣጠራጣሪ እዩ ማለት እዩ። ዘይብሉ ክኸውን ይኽእል እዩ። ስለዚ እቲ ኮመን ዲኖሚኔተር ንኹሎም ነተን ሓሙሽተ ኦፊሳት፣ ንሃዋርያ፣ ንነቢ፣ ንወንጌላዊ፣ ንጓሳ፣ ንመምህር፣ እቲ ቀንዲ ረቋሒ ናይ ኩሎም እንታይ እዩ ኢልና፣ ትምህርቲ ሃዋርያት ዝምህሩ ክኾኑ ኣለዎም። ኣሜን ዶ? ስለዚ ብትምህርቲ ሃዋርያትን ብሕብረትን ዝብል ከኣ ርኢና። እቲ ኮኖንያ ዝበልናዮ ሕብረት ኣብ ዝሓለፈ ርኢናዮ ኣለና። ንሕና ከም ማሕበር ክንነብር ደኣ ተጸዊዕና እምበር፣ ብግልና ከከም ዝመሰለና ክንከይድ ኣይተጸዋዕናን። እቶም 120 ብሓንሳእ ከለዉ መንፈስ ቅዱስ ወሪዱ፣ ድሕሪኡ 3000 ከኣ ኣብታ ማሕበር ተወሲኾም፣ 3120 ኮይኖም። ድሕሪኡ እናደሓኑ፣ ከምቲ ዘንበብናዮ ማለት እዩ፣ መወዳእታ ኣብቲ ጥቕሲ 47፣ ኣምላኽ ከኣ ናብታ ማሕበር ዘድሕና ነፍሳት ይውስኽ ነበረ። ኣብታ ማሕበር እዮም ዝውሰኹ ነይሮም እምበር ካልእ ኣይኮኑን ዝኾኑ ነይሮም ማለት። ስለዚ ከም ማሕበር ብሓንሳእ ክንነብር ከለና ኸኣ፣ እቲ ቅዱስ ጽሑፍ ዝኣዘዘና ዝሓለፈ 21 ትእዛዛት ርኢና ኣለና። እሱ ድማ እቲ ትእዛዝ ሓድሕድ ዝብል፣ ንሓድሕድኩም ተፋቐሩ፣ ንሓድሕድኩም ተጸላለዩ፣ ንሓድሕድኩም ተጻወሩ፣ ንሓድሕድኩም ሓጢኣትኩም ተኣመኑ፣ ንሓድሕድኩም ተመዓዓዱ ዝብል ትእዛዝ ኣምላኽ እናፈጸምና ኢና እናዓበና። ከምቲ ኣብ ኤፌሶን 4ይ ምዕራፍ እቶም ቅዱሳን ንግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ፣ ንምህናጽ ስጋ ክርስቶስ፣ እታ ስጋ ክርስቶስ እቶም ቅዱሳን ዕጡቓት ኮይኖምሲ ንሓድሕዶም በብቲ እግዚኣብሔር ዝሃቦም ኣገልግሎት እናገልገሉ ክኸዱ ከለዉ፣ እታ ማሕበር ክርስቶስ፣ እታ ኣካል ክርስቶስ እናተሃንጸት ከም እትኸይድ፣ ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ብጽሕና ክርስቶስ እናዓበና ከም እንኸይድ እቲ ቃል ኣምላኽ ምሂሩና ኣሎ ማለት እዩ። ኣብቲ ሕብረት ከመይ ክንከውን ከም ዘለና ተዛሪብና ኔርና። ጎይታናን መድሓኒናን የሱስ ክርስቶስ ናይ ካህን ጸሎት ክጽሊ ከሎ፣ ኣብ ምዕራፍ 17 ወንጌል ዮሃንስ፣ ከምቲ ንስኻ ኣባይ ዘሎኻ፣ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ ኢሉ ጎይታ መወዳእታ ክጽሊ ከሎ ናይ ካህን ጸሎትሲ ብዛዕባ ሓድነትና እዩ ጸልዩ። ብዛዕባ ኣንድነትና ጸልዩ። ብሓደ ፍጹማት ክኾኑ፣ ብሓደ ክጋጠሙ፣ ሓደ ክኾኑ ጽሊ ኣለኹ ኢሉ ናይ ካህን ጸሎት ኣሕሚሙ ከም ዝጸለየ ኢና ንርኢ። ምጽላይ ንምንታይ ከም ዘድለዮ ጎይታ ክንርድኦ ኣጸቢቑ ኣገዳሲ እዩ። ጎይታ ዝጸለየሉ ሕብረት ስለ ዝኾነ፣ ሓደ ሰብ ሕብረት ጸሊኡ በይኑ ክኸውን፣ ነንበይነይ ከምዚ በቃ ሕብረት ዘይፈቱ እንተኾይኑ ሕማም እዩ ማለት እዩ። ኣብ ሕብረት ክመጽእ ኣለዎ። ኣብ ሕብረት ክስራሕ ኣለዎ፣ ክመዓድ ኣለዎ፣ ክዕንቀፍ ኣለዎ፣ ክንሳሕ ኣለዎ፣ ክምሕር ኣለዎ፣ ይቕረ ክሓትት ኣለዎ፣ ከፍቅር ኣለዎ፣ ክህብ ኣለዎ፣ ክድንግጽ ኣለዎ፣ ክጽሊ ኣለዎ። ኣብ ሕብረት ኮይኑ ከምዚ እናኾነ እናዓበየ ዝኸይድ፣ እቲ ንሓድሕድኩም ዝብል ትእዛዝ ክፍጽሙ ኸኣ ኣብቲ ሕብረት ምስ ዝህሉ እዩ። ስለዚ ብኪዳናዊ ተወፋይነት ብቐጻልነት ኣብ ሕብረት ጸኒዕና ክንገብሮ ዝተዋህበና ትእዛዝ ሓድሕድ ርኢና ኣሎና ማለት እዩ። ስለዚ ኣመንቲ ገዛእ ርእሶም ቅድም ንጎይታ፣ ደሓር ድማ ንሓድሕዶም እተወፈዩ ክኾኑ እዩ ዝግባእ እዩ። ስለዚ ሕብረት ኣመንቲ ኣብ ቃል ኣምላኽ እቲ ኣውራ ነገር ከም ዝኾነ ነቕልበሉ። እቶም ኣብታ ቀዳመይቲ ናይ ሃዋርያት በኹር ማሕበር ዝነበሩ ቅዱሳን ብሕብረት ጸኒዖም ነበሩ። ብሕብረት ጸኒዖም ነበሩ። ጸኒዖም ነበሩ እንታይ ማለት እዩ? ኣብዚ ሓደ መዓልቲ ጥዒሙኒ ኣብቲ ሕብረት ኣለኹ፣ ሓደ መዓልቲ ጣዕምን ኣብቲ ሕብረት ኣለኹ። ጸኒዖም ማለት ብቐጻልነት ብዘይምቁራጽ ጸኒዖም ከም ዝነበሩ ይነግረና። ናይ ዕብራውያን ጸሓፊ ክዛረብ ከሎ መጠንቀቕታ ሂቡ ኣሎ። ኣብ ምዕራፍ 10 ዕብራውያን ንሳ ይጠቐስናያን ነርና ኣብ ዝሓለፈ፣ እሳ ክጠቕሳ ይደሊ። ድሕሪኡ ናብቲ ናይ ሎሚ ዘሎና መልእኽቲ ክንከይድ ኢና። ምዕራፍ 10 ዕብራውያን ጥቕሲ 25፣ እቲ ናይ ዕብራውያን ጸሓፊ፣ እቶም ሰብ ዕብራውያን፣ እቲ ታሪኽ ከድና ክነንብቦ ንኽእል ኢና። ናይ ዕብራውያን መጽሓፍ ተጻሕፈሉ ምኽንያት እቶም ኣመንቲ ዕብራውያን እዮም፣ ኣይሁዳውያን እዮም። ንጎይታ ተቐቢሎም በቲ ናይ መስዋእቲ ሞት በጃነት የሱስ ክርስቶስ ምድሓን ከም ዝርከብ ተቐቢሎም፣ ስድሓር ግና እንታይ ዝገበሩ እዮም? ንድሕሪት ዘሰሓቡ እዮም። ከም ምንዋሕ ዘመኑስ መምሃራን ክትኮኑ ይግባኣኩም ነይሩ ዝተባህሉ እዮም። ንስኻትኩም ቆልዑ ኢኹም፣ ጸባ ደኣ እምበር ዓጹም ምግቢ ክትበልዑ ኣይትኽእሉን ኢኹም ተባህሉ እዮም ሰብ ዕብራውያን። ብዓወት ጀሚሮም፣ ብብርታዐ ጀሚሮም፣ ብድኻም ዝወዱ እዮም ዕብራውያን። ናይ ዕብራውያን ዝተጻሕፈሎም ምኽንያት ከኣ ነቲ ቅድም ሒዞሞ ዝነበሩ ብየሱስ ክርስቶስ ምድሓን ዝብል ሓዲጎም ኣብ ናይ ሙሴ ሕጊ ዝተመልሱ፣ ኣብ መስዋእቲ፣ ኣብ በጊዕ ምሕራድ ደም ምፍሳስ ዝተመልሱ እዮም። እዚ ጽሑፍ እዚ ክጽሕፍ ከሎ መጠንቀቕታ እዩ ጽሒፉ ኣሎ። ስለዚ ኣብ ምዕራፍ 10 ምስ በጻሕና፣ እንድሕር ደኣ ክነጽንዖ ደሊና፣ ምዕራፍ 6ን ምዕራፍ 10ን ኣጸቢቕና ንረኣዮ። እቶም ደም ኪዳን ረጊጾም ንድሕሪት ተመልሱ፣ ሰማያዊ ጸጋ ዝጠዓሙ፣ ሓይልታት መጽእ ዓለም ዝረኣዩስ፣ ንድሕሪት ተተመልሱስ፣ ንወዲ ኣምላኽ እንታይ ከም ዝገበሮ፣ ደጊሞም ከም ዝሰቐልዎን ደም የሱስ ክርስቶስ ከም ዝረገጹ፣ ንንስሓ ዝኸውን ግዜ ክሳዕ ዘይብሎም ከም ዝኾኑ መጠንቀቕታ እተዋህቦም ሰብ ዕብራውያን እዮም ማለት እዩ። እዞም ዕብራውያን ከኣ ኣይሁዳውያን እዮም። ብሰናይ ብሓይሊ ጀሚሮም ብድኻም ዝወድኡ ሰባት እዮም። ስለዚ ነዚኣቶም ክምዕዶም ከሎ ኣብ ምዕራፍ 10 እንታይ ኢልዎም? ኣብ ጥቕሲ 25፣ እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ እታ መዓልቲ ትቐርብ ኣላ። የሱስ ክርስቶስ ክምለስ እዩ፣ ክመጽእ እዩ። እታ መዓልቲ ትቐርብ ከም ዘላ ትርእዩ ኣለኹም ምስ በሎም፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ። ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ ኢሉ ኣብ ኣኼባ ክንርከብ ከም ዘለና ይነግረና። እታ ልማድ ኢልዋ ዘሎ፣ ከምዚ ሓደ መዓልቲ ከይጠዓመካ ትተርፍ እንዲኻ? ከይጠዓመካ ትተርፍ ኢኻ። ክንደይ መዓልቲ ተሪፍኩም ኣለኹም? ኣነ ጥራይ እየ ዘይተረፍኩ ዘለኹ። ወይ ተባረ። ብጀካ መገሻ ማለት እዩ። ኣብ መገሻ እውን ኣብ ኣኼባ እየ ዝርከብ። ዓሰርተ ክንደይ እየ ገይረ ዘለኹ ሕጂ ኣብ ሚነሶታ ካብ ዝመጽእ? 14? 14 ዓመት ገይረ ኣለኹ። ሓንቲ ሰንበት ኣብኪረ ኣይፈልጥን። ብጀካ መገሻ ጌሸ እንተዘይኮይኑ። ቫኬሽን ከማን ወሲደ ኣይፈልጥን። ነቨር። ሚነሶታ ካብ ዝመጽእ ኣብ ዳላስ ብዙሕ ግዜ ቬኬሽን ወስድ ነይረ። ኣብዚኣ ካብ ዝመጽእ ቬኬሽን ወሲደ ኣይፈልጥን። ሓንቲ መዓልቲ ሂብናያ ቬኬሽን ፓስተር ከይዱ ትምህርቲ ኮንኩን ክረድሓት። ኣኼባይ ሓዲገ ኣይፈልጥን እየ ማለት እዩ። ግን ኩላህና፣ እዚ ክብለኩም ከለኹ ዝተፈላለየ ነገራት ከጋጥም ይኽእል እዩ። ትሓምም ትኽእል፣ ድንገተኛ ዝኾነ ነገር ስራሕ ክትኣቱ ትኽእል፣ ዝተፈላለየ ዓይነት ከጋጥመካ ይኽእል እዩ። ከተብኩር ትኽእል ኢኻ። ግን ግዲ ኮይንካ እንተዘይኮይኑ ሲ ከተብኩር ግን የብልካን እዩ ዝብል ዘሎ ማለት እዩ። ልማድ ክኾነካስ የብሉን። ልማድ እዩ ዝብል ዘሎ ሕጂ። ኣስተውዒልና? ከም ልማድ፣ ገሊኣቶም ሲ ልማድ፣ እቲ ምብኳር ሲ ክፍክፍ የብሉ። ምን ቸርች መፅኦም፣ ጸሎት መፅኦም፣ ኩላ እቲ ልብኻስ ከምኡ ኸውን። እኽደነና፣ እሰውረና፣ ምትራፍን ምምጻእን ሓደ ኮይኑ እንድሕር ዝስምዓካ ኮይኑ፣ ሓሚምካ ኣለኻ። ገለ እቲ ልማድ ዝገብርዎስ ልማድ ኮይኑካ ኣሎ። ስለዚ እዞም ልማድ ከይትገብርዎ እተባህሉ እተጻሕፈሎም ሰባት ኣብ ሓደጋ እዮም ነይሮም። ኣብ ሓደጋ። ነቲ ብዙሕ ዋጋ ዝኸፈልኩምሉ ትብዓትኩምሲ ኣይትደርብይዎ ተባሃሉ። ትብዓቶም ዝደርበዩ፣ እቲ ኣብ ኣምላኽ ዝነበሮም እምነት እናደርበዩ፣ እናደንዘዙ ዝኸዱ እዮም ዕብራውያን። እቲ ከይትደርብይዎ። ስለዚ ሓደ ምልክት ናይ ሕማም ናይ ሰብ እንታይ እዩ እንተኢልኩም፣ ኣኼባ ምሕዳግ። ኣኼባ ምሕዳግ ልምዲ እናኾነ ኸይዱ። ጸሎት ደሓን፣ ኣምልኾ ደሓን፣ ሰንበት ደሓን፣ ዓርቢ ደሓን፣ ቀዳም ደሓን። እገድፎ ደስ ክብሎ ከሎ ከም ቅዱስ ዮሃንስ፣ ከም መስቀል፣ ሓንቲ መስቀል ቅልቅል ልብል ማለት እዩ። ሸዓ ናይ ዓመት ሕሳብ ዓጹ ማለት እዩ። እኽደነና ኣታ እንተ ደኣ መንፈስ ቅዱስ ኣብቲ ውሽጥኻ ኣትዩ ፍቕሪ ኣምላኽ ኣብ ልብኻ ክነድድ እንተ ጀሚሩ ዞኽ፣ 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 ኣኼባ፣ ኣኼባ፣ ኣኼባ እዩ ዘብለና። ኣምላኽ ዝምለኸሉ ቦታ ክኸይድ፣ ዝጽለየሉ ቦታ ክኸይድ፣ ቃል ኣምላኽ ዝስምዓሉ ቦታ ክኸይድ፣ ገጽ እግዚኣብሔር ክደሊ፣ እቲ ልብኻ ዋላ ስራሕ እናኸድካስ እቲ ልብኻ ከምኡ፣ ኣብ ስራሕ እናሰራሕካስ እቲ ውሽጥኻ መንፈስ እግዚኣብሔር ይመጽእ፣ ትዛረብ ምስ ጎይታ። ቨኬሽን ኣይትወስድ፣ ገለ ኤግዚት የብሉ። ሓንሳእ በል ጽናሕ ኣይትብሎ። እግዚኣብሔር ድንገት ይመጽእ። ኮፍ ኢልካ ከለኻ ይመጽእ። ኣብ ጸሎት ትኣቱ፣ ከምኡ ይኮንኩም እንዲኹም። እቲ ውሽጥኻ ብፍቕሪ ኣምላኽ እንተተመሊኡ እንተነዲድካንሲ መንፈስ እግዚኣብሔር ተሓዲርካ እቲ ታሪኽ ካልእ እዩ። ምትራፍ ዘይኮነ ልማድ ዝኾነካሲ ምኻድ እዩ ልማድ ዝኾነካ። ኣብቲ ኣኼባ ምርካብ ልማድ ይኾነካ። ጽቡቕ ልማድ፣ ጥዑይ ልማድ፣ ህያው ዝኾነ ልማድ። ከምዚ ስቕ ኢልካ ትኸዶ ዘይኮነስ ናይ ብሓቂ። ዝገርመኩም፣ ሓደ ኣብ ዳላስ እንዲ ምሸት ክወፅእ ካብ ቸርች ሲ፣ እቲ ፓስተር ማኪና ገይሩስ ምፅእ ኢሉ። ሕጂ ደኣ መፂኡ ኢለ። ደኣ መፂኡ ኢለስ፣ ፓስተር እንታይ ደኣ ተገብረ ኣይብትም። ዋይ፣ ኣብዚ ዘይኮንኩ ክመፅእ ድሓር ተላኢኸ ኢሉ። ስፔዛ ግበር እኮ እየ ተባሂለ። ልማድ ኮይንዎ እንድዩ፣ እቲ ንግሆን ምሸትን ምኻድ ናብቲ ቸርች ልማድ ኮይንዎስ፣ ስፔዛ ግበር ኢላቶ ሰበይቱ ክኸይድሲ፣ እንዳ ድኳን ሓዲጉ ዕስር ኣብ ቸርች ምስ በጽሐ፣ እንታይ ክገብር ዶ መፅየ እዚ ማለት እዩ። ልማድ ኮይኑ። ጽቡቕ ልማድ። ክብሪ ንኣምላኽ ይኹን። ኣሜን። ልማድ ይኹንኩም። ኣሜን። ንኻልኦት ከኣ ልማድ ክኾኖም ስትንክፍ ኣብልዎ። ቤት ኣምላኽ ዝተርፉ ጸልዩ ኢሎም ተዛረብዎም። እንታይ ኾንካ ዘይትመጽእ? እንታይ ኾንካ ቤት ኣምላኽ ዘይትመጽእ? ቃል ኣምላኽ ዘይትሰምዕ ምጻእ። እንታይ ኾንካ ዘይትጽሊ? ንዓባ ምጻእ በልዎ። እንታይ ዓይነት ሽርጥጥ ከም ተብሉ፣ እንታይ ሓዊ ከም ተኣጉድሉ ይትፈልጡን ኢኹም። እንታይ ነገር መበገሲ ከም ትብዎ ይትፈልጡን ኢኹም። ልውጥ ኢሉ ክመጽእ ይኽእል። እንታይ እየ ዝገብር ዘለኹ ኢሉ ክበራበር ይኽእል። ኩሉ ግዜ ኸዓ ምስ በልና፣ ምስ ከድና፣ ምስ ከድና፣ ኣብ መወዳእታ ኣብ ቤት ኣምላኽ ዝወዓልናሉ መዓልቲ ኣይንጠዓስን ኢና። ኣብ ካልእ ምስ ወዓልና ግን ኣብታ ቤት ኣምላኽ ከይደ ተዝኾን እኮ መሓሸኒ፣ ጸልየ ተዝኾን፣ ቃል ኣምላኽ ሰሚዐ እንተዝመጽእ እኮ መሓሸኒ። ክብሪ ንጎይታ። ኣሜን። እታ ሳልሰይቲ፣ እታ ራብዐይቲ ማለት እዩ፣ ትምህርቲ ሃዋርያት ጸኒዖም ነበሩ፣ ብሕብረት ጸኒዖም ነበሩ። እታ ራብዐይቲ ብምቑራስ እንጌራ ጸኒዖም ነበሩ ትብል እያ። እዛ ምቑራስ እንጌራ ኢልዋ ዘሎ ኣብዚ ክፍሊ እዚ፣ ኣብዚ ሓረግ እዚ፣ ኣብ ምዕራፍ 2 ጥቕሲ 42፣ ብዛዕባ ድራር ጎይታ እያ ትዛረብ ዘላ። ድራር ጎይታ ምክፋል። ኣማኒ ድራር ጎይታ ክካፈል ናይ ምርጫ ጉዳይ ኣይኮነን፣ ናይ ትእዛዝ፣ ናይ ምእዛዝ ጉዳይ እዩ። ምኽንያቱ ጎይታ ባዕሉ እዩ ድራር ጎይታ ክንካፈል ኣዚዙና። ካብተን ጎይታ ዘቖመን ኢንስቲትዩት ዝገበረን ሓንቲ እያ ድራር ጎይታ፣ ቅዱስ ቁርባን። ብዛዕባ እዚ ትእዛዝ እዚ ሃዋርያ ጳውሎስ ደሓሪ ናብ ጎይታ መጺኡ። እቲ ጎይታ ክሰርዕ ከሎ ድራር እታ በታ ዝተታሕዘላ ለይቲ ነቶም 12 ጸዊዑ፣ እቲ ቅጫ ሒዙ፣ እቲ ሕብስቲ፣ እንደገና እቲ ወይኒ ቀሪቡ፣ እቲ ቅጫ እናቖረሰ፣ "እዚ ምእንቲ ብዙሓት ንሕድገት ሓጢኣት ዝቑረስ ስጋይ እዩ" እናበለ እናቖረሰ፣ ደሓር ከኣ እቲ ጽዋዕ ኣልዒሉ፣ "እዚ ድማ ምእንቲ ብዙሓት ንሕድገት ሓጢኣት ዝፈስስ ደመይ እዩ፣ ብልዑ" ኢሉ ኣብኣ ዝጀመራ፣ ድሕሪ ነዊሕ ዓመት ንሃዋርያ ጳውሎስ ጎይታ ተገሊጹሉ፣ ነዚ ነገር እዚ ኢንስቲትዩት ክገብሮ፣ ቤተ ክርስቲያን ብቐጻሊ ጸኒዓ ክትገብሮ ከም ዝነገሮ፣ ሃዋርያ ጳውሎስ ኣብቲ ንሰብ ቆሮንቶስ ዝጸሓፎ ኣብ ቀዳማይ ቆሮንቶስ ምዕራፍ 11 ኣስፊርዎ ኣሎ። ክዛረብ ከሎ ሃዋርያ ጳውሎስ ኣብኡ እንተ ደኣ ርኢናዮ፣ ኣብ ጥቕሲ 23፣ "ኣነ ካብ ጎይታ እተቐበልክዎ እየ እሞ ንዓኻትኩም እውን ዝነገርክዎ" እብል። ስለዚ ሃዋርያ ጳውሎስ እዚ ትእዛዝ ናይ ድራር ጎይታ ምስራዕ ካብ መን ተቐቢለዮ ኢሉ? ካብ ጎይታ እተቐበልክዎ እየ። እቲ ካብ ጎይታ እተቐበልክዎ ኸኣ ንዓኻትኩም እንታይ ይገብር ኣለኹ? ነግረኩም ኣለኹ ኢሉ። ቀጺልና እንተንበብናዮ፣ ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ። እዚ ንመዘከርታይ ግበርዎ" በለ። ግበርዎ፣ ደጋጊምኩም ኩሉ ግዜ እዚ ስርዓት እዚ ግበርዎ ኢሉ ጎይታናን መድሓኒናን የሱስ ክርስቶስ ኣዚዙ፣ ንሃዋርያ ጳውሎስ ድማ ኢንስቲትዩት ክገብሮ ከም ስርዓት ከቐምጦ ነጊርዎ። ግበርዎ ኢኹም እዚ ኩሉ ግዜ ድራር ጎይታ ስርዑ ኢሉ ከም ተዛረበ፣ ደሓር ድማ ቀጺሉ ኣብ ጥቕሲ 25፣ ከምኡ ኸኣ ድሕሪ ድራር ነታ ጽዋዕ ኣልዓለ እሞ፣ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ ኢሉ እቲ ስርዓት ከም ዝሰርዐ ጎይታ ይነግረና። ስለዚ ድራር ጎይታ ምውሳድ ናይ ምርጫ ዘይኮነስ እንታይ ደኣ ናይ ምእዛዝ ጉዳይ ከም ዝኾነ እዩ እቲ ቃል ኣምላኽ ዝነግረና። ትእዛዝ ጎይታ ከም ዝኾነ እዩ ዝምህረና። ስለዚ ስርዓት ቅዱስ ቁርባን ብጎይታ ዝተዋህበ ትእዛዝ ስለ ዝኾነ ኣመንቲ ጸኒዖም ብተወፋይነት ክፍጽምዎ ከም ዝግባእ ኣባና ግሁድ ክኸውን ይግባእ። ድራር ጎይታ ክንሰርዕ ከለና፣ ድራር ጎይታ ኣብ ዝሰራዕናሉ ሓደ ኣብ ኣእምሮና ክመጽእ ዘለዎ፣ ኩሎም ኣመንቲ ኣብ ሓደ ሓባራዊ ባይታ፣ ማለት ኣብ እግሪ መስቀል ጎይታና የሱስ ክርስቶስ ዝእከብሉ ሰዓት እዩ። ስለዚ እቲ ቅጫ እንተ ደኣ ርኢናዮ፣ እቲ ቀደም ነቶም ኣብ ብሉይ ኪዳን ረቂቕ ቅጫታት ክስንክቱ፣ እቲ ቅጫታት ምስ መሪር ሓምሊ ገይሮም ክበልዕዎ ኣዚዝዎም ኣሎ። ብዛዕባ ስቕለት ጎይታ እዩ እሱ ዘመልክት። ስለዚ ክነግሩኻ ከለዉ እቶም ተምሃሮ ናይ መጽሓፍ ቅዱስ፣ እቲ ቅጫ እንተ ርኢናዮ፣ እንታይ ኣለዎ ቅጫ ምስ ተሰንከተ? ጸሊም ጸሊም ኣለዎ ዶ? ጸሊም ስታምባ ዝመስል፣ ዝተሃርመ ሰብ፣ ዝተሃርመ ዝመስል እንታይ ኣለዎ? ስለዚ እቲ ቅጫ፣ እቲ ኣብኡ ዘሎ ሕራር ሕራር ናይ ጎይታ ስትራይፕስ፣ እቲ ዝሃረምዎ እተቐጥቀጥዎ ዘመልክት እዩ። ሽዑ ንዕኡ ድማ እንታይ ይገብርዎ? ይሰብርዎ፣ ይቆርስዎ። እተቆርሰ ስጋ እብል። ናይ ጎይታና የሱስ ክርስቶስ ከም እተቆርሰ ስግኡ ምኽትካት ጥራይ ዘይኮነስ፣ እንታይ ከም ዝኾነ፣ ከም እተሰንጠቐ እቲ ስግኡ ምእንቲ ሓጢኣትና ዝኸፈሎ ዋጋ ዘዘክረና እዩ ማለት። ምእንታና ከም እተኸትከተ፣ ምእንታና መቕጻዕቲ ከም እተቐበለ፣ ምእንታና ከም እተዋረደ፣ ምእንቲ ሓጢኣትና መከራ ከም ዝጸገበ፣ እቲ ስግኡ ክቕደድ ከሎ ልክዕ ከምቲ መጋረጃ ተቐዲዱ ነቲ ቅድስተ ቅዱሳን ጋሕ ዘበሎ፣ ናይ የሱስ ክርስቶስ ስጋ ተቐዲዱ ኸኣ እቲ ናይ ሰማይ ሄቨንሊ ማንም ክኣትዎ ዘይክእል ክንኣትዎ ከም እንኽእል ገይሩ ከፊቱልና። ብኡ ኢና መእተዊ። ስግኡ ምስ ቀደደስ ብኡ ከምቲ መጋረጃ ዝቕደድ እቲ ተዓጽዩና ዝነበረ መንግስቲ ኣምላክ ክንኣትዎ ዘይንኽእል ብሓጢኣትና ተዓጽዩ ዝነበረስ ጎይታ ግና ብስግኡ ገይሩስ ነቲ መጋረጃ ናይ ሰማይ ቀዲዱ። ስለዚ ብኡ ጌርና ድማ ኣብቲ ቅድስተ ቅዱሳን ኣብቲ ህላውነት ኣምላኽ ክንኣቱ ክኢልና። ስለዚ እቲ ስጋ ክቁረስ ከሎ፣ እቲ ጽዋዕ ድማ ክዳሎ ከሎ፣ ንዝክሮ ነገር እዚ እዩ ማለት እዩ። ጎይታ ምእንታና ክብል ሓሳረ መከራ ከም ዝጸገበ፣ ከም እተኸትከተ፣ ከም እተዋረደ፣ ኩላትና ኣብታ መስቀል ንእከበላ፣ ኩሉ ሓሳብና ኣብቲ መስቀል ዝመጸሉ፣ ኣብ እግሪ መስቀል ጎይታ መጺእናስ እቲ ጎይታ ዝገበሮ ዘበለ ኩሉ እንሓስበሉ፣ ምእንታና ዝኸፈሎ ዋጋ፣ ምእንታና እተኸትከቶ ምኽትካት፣ እቲ ስግኡ ከም እተቖርሰ እናሓሰብና፣ እንሰርዖ ስርዓት እናሓሰብና ኣብ ቅድሚ ጎይታ እንቐርበሉ ግዜ ከም ዝኾነ እዩ ዝነግረና። ኣብ ኤፌሶን ምዕራፍ 2 ክነግረና ከሎ፣ ብመስቀሉ እውን ነቲ ጽልኢ ብእኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ዓረቖም፣ ምስ ኣምላኽ ተዓረቕናሉ። እቲ ጽልኢ ዝነበረ ኣብ መንጎና ከይንራኸብ ዝሕዘና ዘበለ ኩሉስ ንኹላትና ኣምጺኡና ኣብ መስቀሉ። ጎይታ ክብሪ ንስሙ ይኹን። ኣብ ቆሎሴ ምዕራፍ 1 እውን ብኡ ብደም መስቀሉ ገይሩ ሰላም ምስ ገበረ ይብለና። እቲ ዘገርም ሰብ መጀመርያ ምስ ኣምላኽ እዩ ክዕረቕ ዘለዎ ቅድሚ ምስ ሰብ ምዕራቑ። ምስ ኣምላኽ እተዓርቀ ሰብ ምስ ርእሱ ይዕረቕ፣ ምስ ርእሱ እተዓርቀ ሰብ፣ ምስ ኣምላኽ እተዓርቀ ሰብ ከኣ ምስ ሰብ ከኣ ይዕረቕ። ምስ ኣምላኽ ዘይተዓርቀ ምስ ሰብ ክዕረቕ ብጣዕሚ ከቢድ እዩ። ምስ ኣምላኽ እተዓርቀ ምስ ሰብ ክዕረቕ ግን ብጣዕሚ ቀሊል እዩ። ስለዚ ጎይታ ሰላም ህይወትና ምስ መልኦ ሰላሙ፣ ዕርቂ ምስኡ ምስ ተዓረቕና፣ ንሱ በቲ ዝገበሮ ብናይ መስቀሉ ገይሩ ዓሪቑና ሰላምና እዩ። ሰላም ዘይብሉ ሰብ ኣብ ዕርቂ ይመጽእ እዩ። ሰላም ኣምላኽ ልብና እንተገዚእዎ ግና ምስ ሰባት ሓቢርና ክንነብር እውን ጸገም ኣይህልወናን እዩ። እቲ ኣብ ምድሪ ዘሎን ኣብ ሰማያት ዘሎን ዘበለ ኩሉ ንርእሱ ተዓሪቕዎ እዩ። ንኣኻትኩም ቀደም ፍሉያት ብሓሳብኩምን ብኽፉእ ግብርኹምን ጸላእቲ ዝነበርኩም ከኣ፣ ካብቲ ዝሰማዕኩምዎ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጡር እተሰብከ ወንጌል፣ ኣነ ጳውሎስ ዘገልጋሊኡ፣ ከይተነቓነቕኩም ተሰሪትኩምን ደልዲልኩምን ብእምነት እንተጸናዕኩምሲ፣ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቑመኩም፣ ሕጂ ብሰብነት ስጋኡ ብሞቱ ገይሩ ዓረቐኩም ኢሉ እቲ ቃል ኣምላኽ ይነግረና። ምእንቲ ኣብ ሰማይ ስፍራ ክንረክብ ጎይታ ስግኡ ቆሪሱ ብሞቱ ከም ዝዓረቐና እቲ ቃል ኣምላኽ ይነግረና። እዚ ድማ ኣመንቲ ብናይ መስቀል ስራሕ፣ ብመስዋእቲ ሞት በጃነት የሱስ ክርስቶስ ብምእማኖም፣ ብጸጋ ሓጢኣቶም ዝተሓድገሎም ሰባት ምዃኖም ብምዝካር እዮም ኣብ ምክፋል ድራር ጎይታ ክመጹ ዘለዎም። ኣነስ ዕርቂ ዝረኸብኩ ሰብ እየ እናበሉ ኣብ ቅድሚ ድራር ጎይታ ክንመጽእ ከለና ዘው እንብለሉ ዓይነት ዘይኮነስ፣ እናስተንተና ዕርቂ ዝረኸብና ምዃንና፣ በቲ ናይ መስቀል ስራሕ ብናይ ሞት በጃነት የሱስ ክርስቶስ ኣሚንና ብጸጋ ሓጢኣትና እተሓደገልና ምዃንና እናዘከርና ኢና ኣብቲ ድራር ጎይታ ክንመጽእ ዘለና። ኣማኒ ድራር ጎይታ ክካፈል ክመጽእ ከሎ፣ ነቲ ኣብ መስቀል ዝተገልጸ ዘደንቕ ፍቕሪ ኣምላኽ፣ ዘደንቕ ምሕረት ኣምላኽ፣ ዘደንቕ ጽድቂ ኣምላኽ፣ ዘደንቕ ፍርዲ ኣምላኽ እናሓሰበ እዩ ኣብ ድራር ጎይታ ክመጽእ ዘለዎ። ፍርዲ ኣምላኽ ኢለ ኣለኹ፣ ሰሚዕኩም ኣለኹም። ኣብ መስቀል እንታይ ንርኢ? ፍርዲ ኣምላኽ ንሓጢኣትና ክወርድ ዝግብኦ ኣብ ልዕሌና ቁጥዓ፣ ጎይታ ሓጢኣትና ስለ ዝወሰደ፣ ናይቲ ሓጢኣትና ኩሉ ዝወሰዶ ንሱ እንታይ ገይርዎ? እቲ ቁጥዓ ኣምላኽሲ ወሲድዎ። ንሱ ቁጥዓ ኣምላኽ ኣዝሒሉ እዩ ንዓና ምስ ኣምላኽ ዓሪቑና። ሂላስኮማይ መተካእታ ንሕና ክንከፍሎ ዝግብኣና ዋጋ ከፊሉ እዩ ዓሪቑና። መቕጻዕቲ ወሲዱ እዩ ዓሪቑና እምበር ብኸምኡ ኣይኮነን ዓሪቑና። ጽድቂ ተፈጺሙ እዩ ዓሪቑና። ፍርዲ ተፈጺሙ እዩ ዓሪቑና። እግዚኣብሔር ፍርዱ ኣፍሲሱ እዩ ንሕና ተዓሪቕና ምስ ኣምላኽ። ምኽንያቱ እቲ ናይ ኣምላኽ ፍርዲ ክርስቶስ ተቐቢልዎ። ክርስቶስ ስለ ዝተቐበሎ ድማ ኣምላኽ በቲ ናቱ መስዋእቲ ስለ ዝዓገበ፣ ብኡ ኣቢሎም፣ ብየሱስ ክርስቶስ ኣቢሎም ዝመጹ ኩሎም ናይ ጽድቂ መገዲ ከፊትሎም ክጸድቁ ከም ዝኽእሉ ገይርዎ። ስለዚ ድራር ጎይታ ብጎይታ እተሰርዐ፣ ብኣምላኽ እተሰርዐ ምዃኑ ንሓዞ። ካልኣይ ድማ ድራር ጎይታ ሕብረት ኣመንቲ ዝገልጽ ስርዓት እዩ። ሕብረት ኣመንቲ ማለት ኣመንቲ ብዙሓት ከለናስ ተኻፈልቲ ሓደ ስጋን ሓደ መንፈስን ስለ ዝኾንና ሓደ ኢና። ድራር ጎይታ ብሕብረት ክንካፈል ከለና ድማ ብጎይታ ዘለና ሓድነት እንገልጸሉን እነርእየሉን እንዝክረሉን ግዜ እዩ። ሓንቲ ቅጫ ትኸውን ማለት እዩ። እታ ሓንቲ ቅጫ ካባኻ ኩላህና ንወስድ። ምልክት ሓድነትና እዩ። ሓንቲ ጽዋዕ፣ ኩላትና ካብ ሓንቲ ጽዋዕ ንካፈል እሞ ምልክት ሓድነትና ይኸውን ማለት እዩ። ኣብ ኤፌሶን 4 ሓደ ጎይታ እዩ። ሓንቲ እምነት፣ ሓንቲ ጥምቀት ኢሉ ገሊጽዎ ኣሎ ሓድነትና። እቲ ሓደ ጎይታ፣ ሓደ ጎይታ የሱስ ከም ዘለና፣ ሓንቲ እምነት፣ ሓንቲ ባዕላዊ እምነት ብየሱስ ክርስቶስ ኣሚንና ዝደሓናላ፣ ሓንቲ ጥምቀት ኩላትና ብመንፈስ ቅዱስ ኣብ ኣካል ክርስቶስ ተጠመቕናላ ዘርኢ እዩ። ኣብ ቀዳማይ ቆሮንቶስ 10ይ ምዕራፍ እንተ ደኣ ርኢናዮ እውን ኣብ ጥቕሲ 16፣ እታ ንሕና እንባረኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቖርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቒልና ኢና እሞ፣ ሓንቲ እንጌራ ካብ ትኸውንሲ ንሕና ብዙሓት ክንስና ሓደ ስጋ ኢና ኢሉ፣ እቲ ስጋ ኣብ ቤተ ክርስቲያን፣ እቲ ኣካል ክርስቶስ ሓንቲ ከም ዝኾነት ኣብኡ ይምስክረልና። ኣብዚ ክንጥንቀቐሉ ዝግባእ፣ ኩላትና ዝመጻእናሉ ሃይማኖት ባክግራውንድ ኣለና። ኣነ ዝመጻእኩሉ ካብ ናይ ኦርቶዶክስ ቤተ ክርስቲያን እየ መጺአ። ገሌና ካብ ናይ ካቶሊክ መጺእና ኣለና። ገሌና ካብ ናይ ከኒሻ መጺእና ኣለና። እዚ ሪቫይቫል መጺኡ እግዚኣብሔር ኣብ ሓደ ጠርኒፉና ኣሎ። ክብሪ ንኣምላኽ ይኹን። እቲ ባክግራውንድና ብዘየገድስ፣ ኣብቲ ምርዳእ ሕጂ ክንርኢ ከለና፣ ኣብ ገሊኡ ሃይማኖታት እቲ ሕብስቲ ናብ ስጋ የሱስ ክርስቶስ ከም ዝልወጥ ገይሮም ይኣምኑ እዮም። እቲ ጽዋእ ድማ ኣብ ደም የሱስ ክርስቶስ ከም ዝልወጥ ይኣምኑ እዮም። ዝጥቀሙላ ጥቕሲ ኸኣ እዚኣ እያ። ግና ከምኡ ኣይኮነን። እቲ ሕብስቲ ንወስዶ ስጋ የሱስ ክርስቶስ ኣይልወጥን እዩ። ስጋ የሱስ ክርስቶስ ኣይኮንናን ንወስድ ዘለና። ንዕኡ ክንወስድ ከለናስ ነቲ እተቖርሰ ስጋ እንዝክረሉ ምዃኑ እዩ ቃል ኣምላኽ ነጊሩና። እዚኣ ክትገብሩ ከለኹምሲ እቲ ኣብ መስቀል እተቖርሰ ስጋይ ምእንቲ ሓጢኣትኩም ዘክሩ እምበር፣ እቲ ቅጫ ኣብ ስጋ ኣይልወጥን። እቲ ወይኒ ድማ ኣብ ደም ኣይልወጥን እዩ። ስለዚ ኣብ ካልእ እንድሕር ኬድና ግን ከምኡ ዓይነት ትምህርቲ ከም ዘሎ ኣይንረስዕ ማለት እዩ። ከምኡ ተባሂሉ ይንገር እሞ ብስርዓት እቲ ቅጫ ኣብ ስጋ ከም ተለወጠ፣ እቲ ወይኒ ድማ ኣብ ደም የሱስ ክርስቶስ ከም ተለወጠ ገይሮም ዝወስድዎ ኣለዉ። እቲ ቃል ኣምላኽ ክነግረና ከሎ ግን እዛ ጽዋእ እዚኣ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቖርሳ እንጌራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን ክብል ከሎ ግና እቲ ሪፕረዘንቴሽን፣ እቲ ምቑራስ ስጋ ናይ ጎይታና የሱስ ክርስቶስ ዝተቖርሰስ ልክዕ ከምቲ እቲ ቅጫ እንቖርሶ፣ ከምቲ ዓንተወይ ዝበልኩኹም፣ ንዕኡ ዘርእየና ዶ ኣይኮነን? ናቱ ሪፕረዘንት ክገብር ንገብሮ ዶ ኣይኮነን? ስለዚ ምስኡ ሕብረት ዘለዎ ዘይኮነስ እንታይ ደኣ ንዕኡ መዘከርታ ከም ዝኾነ ንሓዞ። ሳልሳይ ድማ ድራር ጎይታ ክንወስድ ከለና እቲ ሞትን ትንሳኤን ክንነግር ኢልና ቅድም ዝኣተናዮ ኪዳን እንሕድሰሉ ግዜ ከም ዝኾነ ክንግንዘቦ ይግባእ። ኪዳን ምሕዳስ ኣሎ። ንዑ ኪዳንና ንሕድስ። እንታይ ኢልና ንሕድስ? ኣብ ጥቕሲ 26 ክነግረና ከሎ፣ ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን፣ ክሳዕ ጎይታ ዝመጽእ ሞቱ ክትነግሩ ኢኹም። ሽዑ ድማ ድራር ጎይታ ክንወስድ ከለና፣ እዛ ጽዋእ እዚኣ ብዝወስዳ መጠን፣ እዛ እንጌራ እዚኣ ብዝካፈላ መጠን እንታይ ክገብር እየ? ሞት የሱስ እንታይ ክገብር እየ? ክነግር እየ፣ ወንጌል ክነግር እየ ንዝጠፍኡ ኢልና እቲ ንወንጌል ምንጋር ዝኣተናዮ ነገር እንሕድሰሉ እዩ። ራብዓይ፣ ቅልጥፍ ኢልና እቲ ድራር ጎይታ ክንወስደሉ ሰዓት እነስተንትነሉን ርእስና እንምርምረሉን ግዜ ክኸውን ይግባእ። ገለ ሓጢኣት፣ ገለ ውድቀት፣ ገለ ኣበር ዝርድኣና እንተሎ፣ ብፍቕሪ እንተዘየለና፣ ብእምነት እንተዘየለና፣ ብምሕረትን ይቕሬታን እንተዘየለና፣ ርእስና መርሚርና፣ ሓጢኣትና ተናዚዝና እነቕንዓሉ፣ ልብና ካብ ዝነቕፈና ነገራት ሓራ እንኾነሉ ግዜ ክኸውን ይግባእ። ርእስና እንምርምረሉ ግዜ፣ ከመይ ኣለኹ ኢልና ርእስና እንፍትሸሉ ግዜ ክኸውን ይግባእ። ድራር ጎይታ መዓስ መዓስ እዩ ክውሰድ ዘሎ? ኩሉ መዓልቲ፣ መዓልቲ መዓልቲ እዩ ክውሰድ። ከምቲ ቃል ኣምላኽ ኣብ ጸጽባሕ እዮም ዝሰርዑ ነይሮም ድራር ጎይታ። ስለዚ ኣብ ጸጽባሕ ክስራዕ ይኽእል እዩ ማለት እዩ። ንሕና ከከም ዝጥዕመና፣ ገሌና ኣብ ሰሙን፣ ገሌና ኣብ ወርሒ፣ ገሌና ገለ ንገብሮ፣ ነቲ ዕዮ ምእንቲ ክጥዕመና። ነቲ ቃል ኣምላኽ ከነንብብ ከለና ኣብ ጥቕሲ 27 ምዕራፍ 11 ግን፣ ስለዚ ከይተገብኦ እዛ እንጌራ እዚኣ ዝበልዕ ይብላ። ወይስ እዛ ጽዋእ ጎይታ ዝሰቲ ከይተገብኦ፣ እስኪ ከይተገብኦ ንበል። ከይተረድኦ ኣይኮነን፣ ከይተገብኦ። ከይተገብኦ። ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ስለዚ ከይተገብኦ ክብል ከሎ ወርዚ ግቡእ ክወስዶሲ ብቑዕ ኣይኮነን። መጀመርያ ከይወስዶ ብቑዕ ዘይኮነሉ ሓደ እንታይ እዩ? ብሞት ጎይታና የሱስ ክርስቶስን ብትንሳኤ የሱስ ክርስቶስን ኣሚኑ ከም ብሓድሽ ተወልደ ክኸውን። ከይተቐበለን ጎይታ ከም ብሓድሽ ከይተወልደ፣ ምሕረትን ሕድገትን ሓጢኣት ከይረኸበ፣ ናይ ጎይታ ምዃኑ ከይረጋገጸ፣ ዘይተገብኦ ምዃኑ፣ ሓድሽ ሰብ ኣብ መንገዲ ጸኒሑ እትው ኢሉ ድራር ጎይታ ክወስድ ተሪፉ፣ ትቕ ኢሉ ክኣቱ ክእል እዩ ማለት እዩ፣ ከይተገብኦ። ብኻልእ ወገን ድማ፣ ኣብ ጥቕሲ 28፣ ግናኸ ሰብ ኢሉ ንርእሱ ይመርምር። Examine yourself፣ መርምር። ቅድሚ ድራር ጎይታ ምውሳድካ ርእስኻ መርምር። ከምቲ ዓንተወይ ዝበልናዮ ማለት እዩ። ገለ ሓጢኣት፣ ገለ ውድቀት፣ ገለ ኣበር፣ ብፍቕሪ እንተዘየለኻ፣ ብእምነት እንተዘየለኻ፣ ኣብ ምሕረትን ይቕሬታን እንተዘየለኻ፣ ርእስኻ ክትምርምር፣ ህይወትካ ክትምርምር፣ ኣብ ገለ ነገር ተታሒዝካ እንተለኻ ሽዑ ሓራ። እዚ ቃል ኣምላኽ ክነግረና ከሎስ፣ እሞ ተቐይመ ከለኹሲ ኣይወስድን እየ ክንብል ኣይኮነን ዘተባብዓና ዘሎ። ተቐይምካ እንዲኻ ዘለኻ፣ ኣዐርያ ሸዓ። የዐርያ እምበር፣ ገሊኦም ደው ኢሉ ኣይወስዱ። እንታይ ኮይኖም ደይወስዱ ኢለ እየ ዝሓስብ። ምኽንያት ኣለዎም ዘይወስድሉ። እቲ ዘይወስድሉ ገለ ሓጢኣት ኣሎ፣ ገለ ኣበር ኣሎ፣ ገለ ገለ ኣሎ። ደቂ ኣንስትዮ ከዓ ካልእ ኣለዎ ማለት እዩ። ሕሹኽ ዝብላኻ ኣለዋ፣ ኣይወስድን እየ። ኢሂ፣ ኣብ ወርሓት እየ ዘለኹ። ናይ ወርሓት ገለ ይብላ ማለት እዩ። ሓድሽ ኪዳን እዩ፣ ጸገም የለን። ናይ ወርሓት ናይ ገለ ዝበሃል የለን። እቲ ልብኻ ናይ ወርሓት ኣይሃልዎ እምበር፣ እቲ ስጋኻስ ደሓን፣ እቲ ልቢ ይጥዐ። እቲ ልቢ እንተጥዕዩ ኩሉ ሰላም እዩ። እቲ ልቢ ጸገም ተልይዎ ግን ኩሉ ሰላም ኣይኮነን። ስለዚ እቲ ናይ ልቢ እዩ። ብምሕረት ዘለኻ፣ ብፍቕሪ ዘለኻ፣ ብገለ ኣበሳ ተታሒዝካ ዘለኻ፣ ብሓጢኣት ተታሒዝካ ዘለኻ፣ ገለ ዝነቕፈካ፣ ኣብ ልብኻ ዝነቕፈካ ገለ ነገር ስሎ እንተ ደኣ ኮይኑ፣ ሽዑ፣ ሽዑ እታ መዓልቲ እቲኣ፣ ኦ ጎይታ ምሕረት ግበረለይ፣ ኣብ ከምዚ ኩነታት እየ ዘለኹ፣ ተባኣስካዮ ተቐየምካዮ እንተለኻ፣ ኦ ሓወይ ይቕረ በለለይ፣ ሕማቕ መዓልቲ ውዒለ ተጋግየ፣ ይቕረ ክሓትት ኣለኹ ኢልና ሸዓ ንፍትሓያ እምበር፣ ምእንቲ ከይንወስድ ሒዝናያ እንተወሲድናያ ሓጢኣት ከይኮነና ኢልና ተወንዚፍናያ እንተተመሊስናሲ ኣይተመሓርናን። ኣብ ቅድሚ ኣምላኽ ኩሉ ሓደ እዩ። ሸዓ ግን እታ ድራር ጎይታ ክትከውን ከላ፣ ንዑ ህዝቢ ክርስትያን ኢሉ እቲ ፓስተር፣ ተኻፈሉ ድራር ጎይታ፣ ከምቲ ቃል ኣምላኽ ዝኣዘዘና ድራር ጎይታ ሰሪዕና ኣለና እሞ፣ ኩሉ ምእመን ንቕድሚት መጺኡ ድራር ጎይታ ይካፈል ክበሃል ከሎስ፣ ይቕሬታ፣ ምሕረት፣ ሕድገት ሓጢኣት፣ ምንዛዝ፣ ኣብ ነፍስኻ ምምላስ፣ ህይወትካ ምስ ጎይታ ምስምማዕ፣ ኣብታ ሰዓት እያ ማለት እዩ። ምዕራይ። ትማሊ ብቕትማሊ ምኽንያት ጌርካ ትሪፍካዮ ዝነበርካ፣ ሕጂ ግን መገዲ ጎይታ ከፊቱልካ ኣሎ። ተመለስ። ነገርካ ኣቕንዕ ምስ ጎይታ፣ ነገርካ ኣቕንዕ ምስ ብጻይካ። ስለዚ ኣብዚ ምስ መጻእና ድሕሪኡ ድራር ጎይታ ክንወስድ ይግብኣና እዩ። እቲ ቃል ክንምርምሮ ከለና፣ ኣቱም ኣሕዋተይ ኣስተውዕሉ እሞ፣ እቲ ቃል ከነንብቦ ኢና። ካብ 27 ኣትሒዙ ዘሎ ስጋዕ 30 ኣቢሉ ተጻሒፉ ዘሎ ኣዝዩ፣ ኣዝዩ ዘፍርህ ቃል እዩ ተጻሒፉ ዘሎ። እቲ ቃል ክነግረና ከሎ፣ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋዕ ጎይታ ዝሰቲ፣ ንሱ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ። ጥቕሲ 29፣ እቲ ዝበልዕን ዝሰትን ስጋ ጎይታ እንተዘየለለ ትብል ከኣ ኣላ። ከይተገብኦ ይመርምር፣ ዘየለለ፣ ከይተገብኦ ዝወስድ፣ ከይመርመረ ርእሱ ዝወስድ፣ ብዛዕባ ስጋ ጎይታ ከይፈለጠ ዝወስድ ንርእሱ ፍርዲ እዩ ዝበልዕ ዝሰትን። ፍርዲ ዝብል ክሪማ ዝብል ካብ ናይ ግሪክ ቃል ዝመጸ እዩ። እዚ ክሪማ ዝብል ድማ እቲ ፍርዲ ኣብ ዝፋን ጻዕዳ ፍርዲ ኮይንና ወይ ኣብ ናይ ጎይታ ኣብ ላዕሊ ንገሃነብ ሳትን ንፍረዶ ፍርዲ ይኮነን። መቕጻዕቲ ኣብዛ ምድሪ፣ chastising፣ ዲስፕሊን። እግዚኣብሔር ምእንቲ ክንምለስሲ ሓጹር ሓለውኡ ክፍት የብሎ እሞ ኣቃልዕ የብለና ንሓደጋ። በዚ እንተኸድና ምግጫው፣ በዚ እንተኸድና ምግጫው፣ በዚ እንተኸድና፣ በዚ እንተኸድና ዓቕልና ጸበና። ጁባና እንተጎርጎርና ገንዘብና ኣብ ነዃል ከም ዘእተናዮ ይኾነና። ኩሉ ነገር ጥዕናና እንተረኣና ሕማም ኣብ ርእሲ ሕማም፣ ሕማም ኣብ ርእሲ ሕማም ይኸውን። ክሳዕ ሞት ክትቅጻዕ ከም ትኽእል እያ ትዛረብ። ቀጺልና እንተንቢብናዮ፣ እቶም ሰብ ቆሮንጦስ ከየለለዩ፣ ከይተገብኦም፣ ርእሶም ከይመርመሩ ይወስድዎ ስለ ዝነበሩ፣ እስኻትኩም ከይተገባእኩም ትወስዱ ኣለኹም። ኣብ ጥቕሲ 30፣ በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማት፣ ድኻም፣ መንፈሳዊ ድኻም፣ ስጋዊ ድኻም፣ ሕልናይ ዕርብ እምበር ኢልኒ ዝብሉ በዝሑ። ዓሪቡ ሕልናይ፣ ሓይሊ ዘይብሎም፣ ኤነርጂ ዘይብሎም፣ ዕርብ ብሎም ሕልና። ድኹማት ኣብ ማእከልኩም፣ ሕሙማት ኣለዉ፣ ዝደቀሱ፣ ዝሞቱ ብዙሓት እዮም። ንምንታይ ከምኡ ገይሩ ጎይታ? ግናኸ ኣብ ርእስና እንተ ንፈርድሰ ኣይምተኾነናን ኔርና። እታ ምኹናን ክንፍረድ ከሎና ግና ምስ ዓለም ምእንቲ ከይንኹነን፣ ካታ ክሪስማ እዩ ዝብል። እታ ናይ ዓለም ክንኩነን፣ እታ ሓንቲ ካታ ክሪስማ ትበሃል ፍርዲ፣ እታ ሓንቲ ኸኣ ክሪማ ትበሃል ፍርዲ። እታ ክሪማ ትበሃል ፍርዲ መቕጻዕቲ ብዚ ምድሪ ከለኻ ናይ ኣቦ ኣላ። መሓር ድራር ጎይታ ተቐሪቡሲ ከይመሓርካ ትምለስ። ክሪማ ትመጽእ ማለት እዩ። ደድሕሬኻ ካልኣይ መዓልቲ፣ ሳልሳይ መዓልቲ ዕድል በቃ፣ ወዱ እንዲኻ፣ ውሉዱ እንዲኻ። ደይናቱ እንተኾንካ ደሓን፣ ኣብታ ትመጽእ ከርክበካ፣ ኣብታ ኩላ ዓለም ዝፍረደላ ካታ ክሪማ ኣብኣ ከርክበካ። ጸገም የለን። ወዱ ስለ ዝኾንካ ግን መጽእ፣ መጽእ። ወጻ። ኩላትና ግና ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣለና እያ ትብል እታ ጽሕፍቲ። ስለዚ ኣብ ቤት ኣምላኽ ሓቢርና ክንነብር ከለና፣ እቲ ድራር ጎይታ ክስራሕ ከሎ ልክዕ ርእስና ክንምርምር እሞ ነገራትና ከነተዓራሪ። እቲ መዘከሪ ዝኾነና ዘሎ እቲ ድራር ጎይታ እምበር ተዘይተሰርሐ እውን ኩሉ ግዜ ከም ክርስትያናት መዓልታዊ ጸብጻብ ምስ ጎይታ እናሃብና ርእስና እናዓረና። ኩላትና ድኻም ጠብቀና እዩ፣ ካባይ ጀሚርኩም። ዕንቅፋት ገጥመና እዩ፣ ካባይ ጀሚርኩም። ዘይተጸበናዮ ነገር ገጥመና እዩ። ግና ከምኡ ኢልና ኣይንኸይድን ኢና። እንታይ እናገበርና? እናዓረና፣ ምሕረት እናገበርና፣ ህይወትና እናስተኻኸልና፣ ምስ ጎይታ እናተዛረብና፣ ምስ ኣሕዋትናን ኣሓትናን እናተዛረብና፣ ብፍቕሪ እናተመላለስና፣ ምሕረት እናገበርና፣ ብጸጋ ጎይታ ምእንቲ ክንዓቢ፣ እቲ ምዕባይና ዝቖጽ ዘበለ፣ እቲ ናይ መንፈስ ፍሎው ዝዓጹ ዘበለ፣ ደንጎላ ኮይኑ ኣብ ውሽጥና ከይንዓቢ፣ ሓጎስና ዝሰርቕ ዘበለ ኩሉ ኣበሳ፣ ኣብ ልብና ዝነቕፈና ዘበለ እናወገድና፣ እናቐንጠጥና፣ ደድሕሪ ጎይታ ንኸይድ። ሽዑ እዩ ምዕባይ ዝመጽእ፣ ሽዑ እዩ በረኸት ዝመጽእ፣ ሽዑ እዩ ጥዕና መጽእ፣ ስጋዊ ጥዕና መጽእ። ዕንቅፋት እናጎደለ ኸይድ፣ ሪስትሪክሽን እናጎደለ ኸይድ። ናብ ጸሎት ክትኣቱ ከለኻ ፍስሃ ወሰላም እዩ፣ ሄቨን ኦፕን። እናነቐፈካ ልብኻ ኣብ ቅድሚ ጎይታ ክትቀርብ ከለኻስ ልብኻ ነቕፈካ። ኣብ ጎይታ እንድሕር እናቐረብካ ልብኻ ዝነቕፈካ ኮይኑሲ ይብልና ኣሎ ዮሃንስ። ከምኡ ድዩ? ቅድሚ ጎይታ ክንቀርብ ከለና ልብና ነቕፈና እንድሕር ኮይኑስ ቅድም ልብና ነንጽህ ይብልና። ጽሊ ከለኻ ነቐፋ ዘይብልካ ሕጉስ ኢልካ ቅድሚ ጎይታ ትቐርብ። ኣብ ፍቕሪ እንተለኻ ማለት እዩ። ምሕረት እንተለኻ፣ ምስ ጎይታ ጽቡቕ ተሎ እቲ ህይወትካ፣ ኣብ ከባቢኻ ጽቡቕ እንተለኻ፣ ኣብ ሓዳርካ ኩሉ ሸነኽካ ጽቡቕ እንተለኻ፣ እቲ ህይወትካ ሰላም ረክብ። ስለዚ ድራር ጎይታ ክስራዕ ከሎ ከምዚ ከም ዝኸውን እቲ ቃል ኣምላኽ ይነግረና ኣሎ። ክብሪ ንጎይታ ይኹን። ንሰርዕ ነይርና መስለኒ ሎሚ። ኔክስት ዊክ ክንሰርዕ ኢና። ኣብዚኣ ድራር ጎይታ ክንሰርዕ ኢና ኔክስት ዊክ። ዝነቕፈኩም ተሎ ኣብዛ ሰሙን እዚኣ ክትረግፍ እያ። ስጋዕ ንራኽ። ዘይጠዓየ እንተሎ ክጥዒ እዩ። ዘይተለወጠ እንተሎ ክልወጥ። መንፈስ እግዚኣብሔር ካብዚ ክድርጓሕ እዩ። ሓይሊ እግዚኣብሔር ካብዚ ክመጽእ እዩ። ሕማም ክፍወስ እዩ። ዝኸብድ ዘበለ ክወርድ እዩ። ኣሜን። ዝተሰርቀ ሓጎስ ክምለስ እዩ። ኣሜን። ናይ እግዚኣብሔር ዕዮ ኣብ ማእከልና ክኸውን። ኣሜን። ክብሪ ንእግዚኣብሔር ይኹን። ኣሜን። ሓፍ ኢልና ንኣምላኽ ከነመስግኖ ኢና።